سلام كم يصنحكم زخبركم تخطاتلتي اماتيب نحجي حدا فريت عز تحيزلكم قريبا لكم نكتالكم يعدم هيوت سلمتي كي توحسه زوحس قال هيوت يلن ኣሌክሳንደር ኣርኖልድ ኣብዚ ጊዜ ካብ ዘለዉ ተፃወቲ ካብ ዝበለፅ እዩ ተኸላኸላይ ክነሱ ሸብጦታታ ምምዝጋብን ምስራሕን ልዕሊ ኣካፍል ትመሊኽዎሎም ሊቨርፑል ድሕሪ 30 ዓመታት ሻምፒዮን ፕሪምየር ሊግ ኮይና ክበሃል ከሎ ተራዚ የማናይ ተኸላኸላይ ልዑል እዩ ክሳብዛ ጊዜ ሊቨርፑል ኣካይዳቶ ብዘላ 31 ፀወታት ፕሪምየር ሊግ 3 ሸወታታ መዝጊቦም ኣብ ቀረብ ንሸቶ ብኣካፋሊ ማንቸስተር ሲቲ ኬቨን ደብሮይና ጥራይ ተበሊፁ ብ12 ዝኸሸነን ኳዕሳሱ ኣብ ካልኣይ ተርታ ይስራ እቲ ንዋንጫ ዓለም 2002 ንብራዚል መሪሑ ብኢዱ ዘለዓላ ካፍ እውን እንተኾነ ንሽልማት ብልፅ ተፃወታይ ዘብቅዖ ክእለት ዝወነነ ተፃወታይ ክብል ክልተ ግዜ ገሊፅዎሎም ኣሌክሳንደር ኣርኖልድ ከም ኩሎም ፀለምቲ እንግሊዛውያን ተፃወቲ ኣብዚ ግዜ ንዘሎ ምንቅስቓስ ንኣገዳስነት ሂወት ፀለምቲ ፀቒጦን ካብ ሰርሑ ዘለዉ ተፃወቲ እዚ መድረኽ እዩ ኣብ ፀሊም ዝሕብሩ ጫምኡ ከይተረፈ ንጭርሖ ብላክ ላይቭስ ማተር ወቂሩ ተፃዊት እዩ ኣሌክሳንደር ኣርኖልድ ኣብቲ ምስ መፅሄት ጆርናል ዘካየዶ ቃል መጠይቕ ነፃ ኮይኑ ፀለምቲ ንዘበናት ተበዲሎም እዮም ኢሉ ኣብኦም ኣብ ግዜ ቁልዕነቶም ዝሓለፈ በደላት ኣብዚ ሕጂ ዘሎ ሓድሽ ወለዶ ንኸይድገም ድማ ጎኒ ጎኒ ፀወታ ኩዕሶ እግሪ ክጉስጉሰሉ ድልው ምዃኑ ገሊፁ ሂወት ፀለምቲ ኣገዳሲ ክኸውን እንተደኣኪኢል እዩ እቲ ካልእ ሂወት ድማ ኣገዳሲ ዝኸውን ብምባል ብተሪር መጠንቀቕታ ዝመስል ስምዕታ መግለፂኡ ዝጀመረ ኣሌክሳንደር ኣርኖልድ እዚ እናኾነን ከሎ እቲ ሓቂ ግን ከምኡ ክኸይድ ኣይፀንሐን ስለዚ ድማ እዩ ሕጂ ለውጢ ዘድልየና ዘሎ ኢሉ ሕጂ ዘለዉ ህፃናት ብሕብሪ ቆርበቶም ክረኽብዎ ዝግብኦም ዕድላት ክንፈጎም የብሉን እዚ ዓይነት ኣሰራርሓ ንምውጋድ ሓያል ቃልሲ የድልየና እዩ ሰብ ከም ዓቕሙ እምበር ከም ሕብሪ ቆርበቱ ይኹን ዓሌቱ ክፍረድ ኣይግብኦን እዩ ትምህርቲ እዩ ተወሳኒ ክኸውን ዘለዎ ይብል እዚ ኣብ ግጥም ኣንጻር ክሪስታል ፓላስ ንቐዳሚት ሸቶ ሊቨርፑል ብመገዲ ቅላዕ መቕጻዕቲ ትናኣድ ሸቶ ዝሰርሓ ኣሌክሳንደር ኣርኖልድ ሃሽታግ ፕሌየርስ ቱገዘር ዝብል ማሕበር መስሪቱ ንማዕርነት ኣብ ምቅላት ፀቒጡ ዝሰርሕ ዘሎ ኣሌክሳንደር ኣርኖልድ ማንም ሰብ ዓሌታዊ ኮይኑ ከም ዘይውለድ ንዓሌታውነት ግን ካብ ሰብ ሕማቕ ኣተሓሳስባ ከም ዝወርሶ ድሕሪ ምግላፅ ንህፃናት ንሓድሕድና ተመላላእቲ እምበር ፍልሊ ዘለና ዘይምዃንና ክንርእዮም እምበር ሓንጎሎም ብሕማቅ ክንወቕሮ ኣይግባኣን ባህል እዩ ኣሌክሳንደር ኣርኖልድ በፂሕዎ ዘሎ ደረጃ ንከምኡ ዝኣመሰሉ መንእሰያትን ብሕጂ ዝብገሱ ዘለዉ ህፃናት ተፃወትን ዓብ ትምህርቲ እዩ እዚ ዕባይ ከተማ ሊቨርፑል ዝኾነ ኣሌክሳንደር ኣርኖልድ ብክለብ ደረጃ ሓደ ተፃወታይ ብቐንዱ ክዕወተላ ንዝደሊ ፅዋእ ሻምፒዮንስ ሊግ ክጭብጥ ምኽኣሉ እቲ ዓወት ዓወት ናይ ስድራ ቤቱ ምዃኑ እዩ ዝገልጽ ነታ ዋንጫ ምስ ዓተርክዋ ብቐዳማይ ደረጃ ዝተዘከሩኒ ስድራ ቤት እዮም ምክንያቱ ዓወተይ ዓወቶም እዩ ናብዚ ደረጃ ንክበፅሕ ኣንጻር ኩሉ ብደሆታት ገጢሞም እዮም ሕልመይ ኣስሚሮም ለይሉ ኣብ 2016 ንፈለማ ግዜ ማልያ ዓባይ ክለብ ሊቨርፑል ለቢሱ ድሕሪ ምፅዋቱ ኣብዚ ግዜ ካብቶም ወሰንቲ ተፃወቲ ዛጋንታ ክኸውን በቂዑ ዝርከብ ኣሌክሳንደር ጸለምቲ ተፃወቲ ኩዕሶ እግሪ ከም ኣብ ኩሉ ዓይነታት ስራሕ ናብቲ ዝለዕለ ደረጃ ንክበፅሑ ብፍላይ ኣብ ኣብያተ ትምህርቲ ኩዕሶ እግሪ ዘጋጥሞም ብድሆታት ቀሊል ዘይምዃኑ ደጋጊሞም ብዝህብዎ መግለፂታት ምርድኡ ተኻኢሉ እዩ እዚ ካብ ፀወታ ኩዕሶ እግሪ ምስ ተፋነዉ ኣሰልጠንቲ ኣብ ምዃኑ እውን ፈፂሙ ሸጊርዎም ከም ዘሎ መስኩርለይ ዘየድልዮ ሓቂ ኮይኑሎም ኣብ መድረኽ ፕሪምየር ሊግ ዝተረኣዩ ብሉፃት ፀለምቲ ተፃወቲ ብቁፅሪ ብዙሓት እኳ እንትኾኑ ድሒሮም ኣሰልጠንቲ ኮይኖም ክቁፀሩ ግን ኣይረኣዩን ዲዋይት ዮርክ ተቆፅሮ ጋንታ ከም ዝሰኣነ ኣፉ ከፊቱ ተዛሪቦም ፖል ኢንስ ፈቲኑ መወዳእትኡ ግን ናብ ሓውሲ ተስፋ ምቁራፅ ከም ዝበፅሐ ተዛሪቦም ሶል ካምበል ኣይኮነን ኣብ ፕሪምየር ሊግ ኣብ ሻምፒዮንሽፕ ትፃወት ጋንታ እውን ክፅውዕ ኣይከኣለትን እዚኦም ውሑዳት ኣብነት ናይቶም ብዙሓት እዮም ራሂም ስተርሊንግ ከም ላምፓርድን ጂራርድን ብሉፃት ተፃወቲ ዝነበሩ ካብቶም መዛንኦም ብሉፃት ዝነበሩ ፀለምቲ ተፃወቲ ንስራሕ ምስልጣን ቀልጢፎም ዘይረኽብሉ ምክንያት ብፃዕዳ ሕብሪ ዝሓስብ ዓለም ስለዝዓብለለ እዩ ክብል ተሰሚዑ እዩ ላምፓርድ እኳ ነዚ መልሲ ይብሉ እዩ ቁሩብ ኣጋኒንዎ ንዓይ ስራሕ ቸልሲ ይግባኣኒ ኢሉ መሊሱ ስለዚ ድማ እዩ ኣሌክሳንደር ኣርኖልድ ሂወት ፀሊም ከይተዋሕሰ ዝወሓስ ካልእ ሂወት የለን ክብል ተሰሚዑ ዘሎም ዝኸበርኩም ተኸታተልትና ንሕጂ ዝበልናዮ ፍሉይ ትሕዝቶ ኣብዚ ንዛዝም ኣብ ቀፃሊ ሕፅር ዝበለ ዝተፈለየ ትሕዝቶታት ክነቕርበልኩም ምዃንና ክንሕብር ንፈቱ ንሕጂ ሰናይ ተመኒና ንፋንወኩም ኢና